ስጋ ወዲ ሰብ እንተ ዘይበላዕኩም ደሙን እንተ ዘይሰተኹም ህይወት ከም ዘይብልኩም ብሓቂ ንብለኩም ኣለኹ። ስጋ ይዝበልዕ ደመይን ዝሰቲ ናይ ዘለዓለም ህይወት ኣላቶ። ኣነ እውን በታ ድሕረይቲ መዓልቲ ከተንስኦ እየ። ስጋይ ብልዒ ሓቂ እዩ፣ ደመይ ከዓ መስተ ሓቂ እዩ። እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር፣ ኣነ እውን ኣብኡ። ህያው ኣቦ ከም ዝለኣኸኒ እሞ ኣነ ስለ ኣቦ ብህይወት ከም ዘለኹ ከምኡ ከዓ እቲ ዝበልዓኒ ስለይ ብህይወት ክነብር እዩ። እቲ ካብ ሰማይ ዝወረደ እንጀራ እዚ እዩ። ከምቲ ኣቦታትኩም ዝበልዕዎ ማና እሞ ዝሞቱ ኣይኮነን። እዚ እንጀራ እዚ ዝበልዕሲ ንዘለዓለም ብህይወት ክነብር እዩ። እግዚአብሔር ኣምላኽ ዝተመስገነ ይኹን። ንጽልይ ኣለና። እግዚአብሔር ኣምላኽ ወጎይታ ኢየሱስ ነመስግነካ ኣለና። እቲ ኣብ መስቀል ዝኸፈልካዮ ዋጋ እንዳዘከርና በዚ ሰዓት እዚ እቲ ዝኣዘዝካና ስርዓት ክንፈጽም ኣብ ቅድሜኻ እግዚአብሔር ኣቦ ደው ኢልና ኣለና። እነሆ ድማ እዚ መኣዲ እዚ ብስምካ እግዚአብሔር ኣቦ ከተባረኹ ንጽልይ ኣለና። እቲ ንበልዖ እንጀራ ምስ ስጋኻ ሕብረት ክህልዎ፣ እቲ ንሰትዮ ፀዋውን እግዚአብሔር ኣምላኽ ምስ ጎይታ ኢየሱስ ደም ሕብረት ክህልዎ በዚ ሰዓት እዚ ንጽልይ ኣለና። ነዚ ስጋ ዝበልዐ ብህይወት ይነብር እምበር ናይ ዘለዓለም ሞት ከም ደይመወተ ቃልካ ነጊረና ኣሎ። እግዚአብሔር ኣምላኽ ኣብዛ ምድሪ እዚ ክንመላለስ ከለና ትስኻ ዝኸፈልካዮ ዋጋ እንዳዘከርና ነዚ ስርዓት እዚ ብመንፈስ ምሳኻ ንሓብር ዕድል ተዋሂብና እሞኒ ክብርን ምስጋና ንዓኻ ይኹን። ሕብረት ኣብዚ ስጋ እዚ፣ ሕብረት ኣብዚ ጽዋ እዚ እግዚአብሔር ኣቦይ ክኸውን ጸለኹ ብጌታ ብኢየሱስ ክርስቶስ ስም ኣሜን። ኩላህና ክንሕዚና፣ ኩላህና ብንስሓ ናብ ቅድሚ ኣምላኽ ዝቐረብና ነፍስና ናብ ኣምላኽ እንዳማዕቆብና ነዚ ጽዋ እዚ ኩላህና ክንሕዚና። እግዚአብሔር ኣምላኽ ዝተመስገነ ይኹን። ኩላህና ንስጋን ደምን ክንሕዚና ብልብና ሕርኽርኽ ዘበለ ነገር ኩሉ ክወፅእ ኣሕዋቴ ኣብ መወዳእታ ነዚ ድራር ጎይታ ክዳሉ ከሎ ንሃዋርያት ነዚ ቃል እዩ ነጊርዎም። እግዚአብሔር ኣምላኽ ዝተመስገነ ይኹን። ኩላህና ነዚኣ ምስ ሓዝና እንታይ ኢና ንገብር? ተላዕለይቲ ክንቀልጣ ከለና እታ እንጀራ ብላዕሊ ክንረኽባ ኢና፣ ንዓ ብኢድና ክንሕዚና። ላዕለይቲ ክንቀልጣ ከለና እታ እንጀራ ብላዕሊ እያ ደላ፣ ናይታ ላዕለይቲ ጥራሕ ትቐርፍ እያ ወዶ ክሳብ ኩላህና ንሕዝ ነቲ ቃል ከዘክረኩም እየ። ጎይታ ኢየሱስ ክርስቶስ ኣብ መወዳእታ ድራር ንሃዋርያት ኣኪቡ ዝተዛረቦም ቃል ኢና አንቢብና። 12 እዮም ነሮም። ካብቶም 12 ግን ሓደ ይሁዳ ዕድል ነርዎ ብህይወት ክነብሩ ምእንታን ጎይታ ኢየሱስ ክርስቶስ ተዛረቦም ቃል ሰሚዖም ብንስሓ ክምለሱ። ካብቶም 12 ግን ሓደ ይሁዳ ንድሕሪት ተመሊሱ። ምናልባት ሓሳብ ኣምላኽ ክኸውን ይኽእል እዩ፣ ምክንያቱም እዚ ኣቐዲሙ ዝተሓስበ ናይ እግዚአብሔር ሓሳብ ስለ ዝኾነ ጎይታ ኢየሱስ ክርስቶስ ክመውት ግድን እዩ። ብኻልእ ነገር ክመውት ኣይኮነን፣ ግን ኣብ መስቀል ደሙ ከፈስስ ገንሸል ፋሲጋ ክኸውን ንሕና ድማ ነዚ ኣሚንና ዝደሓና ከም ይሁዳ መንፈስና ስጋዕ መወዳእታ ንዘለዓለም ህይወት ክትረክብ ምእንታን ኢና ብንስሓ ቀዲምና ቀሪብና። ከምቶም ኣቦታቶም በሊዖም ኣብ በረኻ ዝጠመዩ ከይኮነ ደም ኢየሱስ ስጋ ኢየሱስ ናይ ዘለዓለም ህይወት ከም ዝኾነ
نبتي ناي زلالم هيوت زمرحنا خم تخونه نزخن ذكر نزخن حاسب إيو يسوس كريستوس إزي خدررو كتبلعو خلهم سي نمذكرتاي قبرو زبلهم نمذكرتاي قبرو يسوس كريستوس كل جزي خنذكرو يزدلي كم أيهود أب عامت حنساب فاسقا زبعلو يكون نحنا نبعلو كن إجابير أملخ زقبر لنا فقري بودو بيسوس كريستوس أمسكال زتخفل واقع اندا ذكرنا نيسوس كريستوس ليتن معلتين كن حاسب وخنذكرو نحنا دمات أسر وندات صعبنا خنكيد زي حساب أملخ كلها نبز حساب وخنكيد من تاني نا إجابير دليت إجابير أملخنا مسكنك لنا كلها نحزنا دينا كلها ندحر حزنا كم تسوز بلنا سرعات كنفصمينا يسوس كريستوس غويتايو ازي مانتاخم زوهب زلو سغاي امو نمذكرتاي غبرو إلنا نزنجيرا كلها بحبرات كنبلعينا دقيمنا نتخال ايتي صعدا خنقلطاينا موني نتصوا خنكفتوينا سما ملاخ تمسكن يكون كلها ناخن الدالو عدل كبكمي تاجاف سبر مسبلكم ما تكفتها نلا على سبرة ما مجمرة جزية سلد خونا من البات نقول هنا عدش كخونا ناخلي موني جزية خبكمي نلا على سبرة نلا علي تاجاف اخذ سباري عمود حريق اللي تكتب بلام انتاني ليه تخفت له سبالو ولا أنا حزنا دينا ويتاي بارخ كادسو نقول لها أنا عندها زرق حق زنا منتان يسوس كريستوس غويتايو كلها أنا عند حر حزنا مبار كم تقالوا دبلنا ذات عوازئة اتم انتاي بزفسس دم زلو دمي كم حدش كيدان صواي موني ستايو بلنا كلنا بحبرات كنستينا نمسكنك لنا يسوس استخا أملاخيها حجون هي وأملاخيها وقويتا واقع خفيلك عدك نايخا كان مسجنك بز ساعات زي جابير أملاخي نعين نحواتين عدل هيبكانا أمسك الفسس سجاها تفسس دمك وأمسك الزهر مسجاها بز ساعات زي سجاي بالعودة ما يمسته ودبل كان ناس رعات كنفصم جابير أبوي كم تم كالوت تقبروه بلعنا خبدنا خمل دحر قرب دقايق دماغ قودل ديكونس نزل عالم زحب تخلف نايزل عالم هيوت ذهب سقاخان دم كان تما قلت خنكون كابخاس سلازخون لنا نمسكنك لنا كابز تقوادسنا يدرار زتلعل اجابير أملاخي بقيتا بإيسوس كريستوس سنبز ساعات زحمام فوسخون نصلي علينا زحاممت نفس بز ساعات زي اجابير أبوي أما أكلنا يتحالو اجابير أبوي بسنبرات كاتفوس زبلك على يفصم فوسخ حلف بز ساعات زي بمنفس كاصلينا بمنفس كاتنكفنا بمنفس فوسخ حلف بز ساعات سنصلي علينا اجابير أبوي خبت دم كاز تلعل دما زلال ما هوت كون لنا اجابير أملاخي نصلي علينا سل كل دما قويتا حيل سلطان انت هيبكا بيمان أبو زلخا نحنا دما نزل عالم مساخة من نبر تسفا هيبكانا إخا
ነታት መጸላ መዓልት እንዳተጸበና ኣብዛ ምድሪ እዚ ንዓኻ እንዳኽበርና ክንከይድ ዘኽእለና ጸጋ ክውስኸና ድማ ጸልይ ኣለኹ። እግዚአብሔር ኣምላኽ እስኻ ብሩኽ ኣምላኽ ኢኻ ንዘለኣለም ምሳኻ ክንነብር ወጎይታ ጸዊዕካና ኢኻ እሞኒ ዝሓይል ያባና ይለቐቕ። ብመንፈስካ በርታዕና፣ ብመንፈስካ ደግፈና፣ ኣብ ቤትካ ደው ኢልና ክንድልድል ወእግዚአብሔር ኣምላኽ ኩሉ ሰዓት ዝጸጋ እዚ ይወስኸና ብጌታ ብኢየሱስ ክርስቶስ ስም አሜን። እግዚአብሔር አምላክ ይባረኩም። ኩላህና ኮፍ ከነበል ኢና ሓንቲ መተንባህታ ሓብትና ኣስቴር እንዳነገረትንያ ንደቂ ኣንስትዮ ዝመልከት እዩ። ደቂ ኣንስትዮ ዓብይ ጾር ይደለክን እግዚአብሔር አምላክ ይባረክን። አንድ ቤተ ክርስቲያን ይኽን ሕጂ ድማ ደቂ ኣንስትዮ ሰንሰለታዊ ጸሎት ክጅምራ ብልበን እግዚአብሔር አምላክ ኣቅሚጥዎን ኣሎሞኒ እንተ ኣዋን ከም ዝጥዕመክን ሽምክንን ቴሌፎንክንን ኣብዛ ወረቀት እዚኣ ጽሓፋለይ ድብል መልእኽቲ መጺና ኣሎሞኒ ሰዓት ዝጥዕመክን ሽምክን ቴሌፎንን ሰለስተ ነገር እዮም። ሽም ቴሌፎን ዝጥዕመክን ሰዓት መጎይታ ይባርክን። ነዚኣ ወረቀት ከዘረልክን ኩልኽን ክትጽሕፋ ምእንታ ንላበወክን እግዚአብሔር አምላክ ይባርክም። تا ورقتنا بكل خن دق أنستي خد كيدا موني حدريخ لابو كن فتو كل خن شمكن تلفون زتعمكن ساعات سنسلتاي صلوت እግዚአብሔር አምላክ አብልበን ይተቀምጥ እንደሎ زي ما زت حساسبنا دلو مس እግዚአብሔር ዘለና ረክብ ከነጥበቅ ከይቋረጽ መንታን እግዚአብሔር አምላክ ተመስገን ይሁን። ካለ ተረስዕ መተንባዕታ እንታይ ኔክስት ዊክ ናይ ናአሽቱ ቆልዑ አገልግሎት አለው ማብሲ ኣብቲ ቫይበር ጠቂዖም አለው ተዳልዮም ክመጹቶም ቆልዑ ስድራ ቤት ነዚ ዓቢ ሓላፍነት ክትወስዱ ቨርስ አለው መዝሙር አለው ተተዋሃበ ነገር ሲ ሕድሪኦም ድብል ደሎሞኒ ጎይታ ይባረክ። ደቂ ኣንስቲ ኣብ ብዙሕ ቦታ ይኽን ትነጥፋ ደልኽን ሰላም ጎይታ ይባረክኪ። እዞም ደቂ ኣንስቲ ብዙሕ ጾር የብሉ ኣብ ውሽጣ ደሎ ብዙሕ ድማ ተገልገለና ደሎሞኒ ኣብ ዓይንትና እንዳረኣናዮም ዝዓብዩ ተሎ ቆልዑ ሪኽሞም ዘመናእሰይ ሕጂ ድሕሪ ቁሩብ ዓመታት ኣይኮነን ትብል ዘለኹ ድሕሪ ቁሩብ ወርሓትሲ ነተን ዓበይቲ ደቂ ኣንስትዮ በዓል ዮርዳ ከይተክእወን ኣይተርፋነን ትብል ሓሳብ ኣለኒ። እዚና ድማ ንጽቢ ክደፍአን ከይኮነስ ሓቢረን ከገልገላ እንዳተክኣ ኸዳ ዝትክእ ወለዶ እግዚአብሔር አምላክ ተመስገን ይሁን። ሎሚ ኣብቲ ዘዳለናዮ ትምህርቲ ክንከይድና እቲ ግዜና እንዳኸደዩ የሕፅር ኣቢለ ከቐርቦ ክፍትኔ ተደይ ወዲአዮ ምናልባት ኔክስት ዊክ ወይ ካለ መዓልቲ ክንገብሮ ንኽእልና ግን ብዙሕ ኣይኮነን ክንፍጽሞ ንኽእል ኢና። እግዚአብሔር አምላክ ተመስገን ይሁን። እግዚአብሔር አምላክ ይባርከና ኣሎ ወዶ እግዚአብሔር አምላክ ይባርከና ኣሎ። እቲ በረኸትና ክንፈልጥ ግን ናህና ገደዩ በረኸትና ክንፈልጥ ኣርእስተይ ብዛዕባ በረኸት ኣምላኽ እዩ። ብሩኽ ወለዶ ትብል ብሩኽ ወለዶ ወይ ድማ በረኸቱ ዝነግር ብሩኽ ወለዶ ስም ኣምላኽ ዝተመስገነ ይኹን። መበገስ ዝኾነኒ ሓደ ምዕራፍ ካብ ብሉይ ኪዳን ከነብብ እሞኒ ብድሕሪኡ ኣብቲ ቃል ኣምላኽ ክንከይድ ኢና። እግዚአብሔር ኣምላኽ ዝተመስገነ ይኹን። ኣብ ዘፍጥረት እንታይ ዝብል ኣሎ? እግዚአብሔር ኣምላኽ ዘፍጥረት ምዕራፍ 1 ኣብ ፍቕዲ 28 ፍጥረት ክውድእ ከሎ ማለት እዩ። 28 እንታይ ዝብል ቃል ነነብብ?
كوصام خنببي أملاخ كأ بارخو أملاخ دما فريون تبازحون نمدرخ أمل أوى ملخوان نعسى بحرين نعواف سماية أم مدري لمام نزبل كله إنسات كأ انتاي قبروا جزءوا زين هاي مجمريا قال أملاخ نسب زتواهبيو እግዚአብሔር አምላክ كل ፍጥረት مسودة نسب بأمثاله مسفترة ናይ መጀመሪያ ቃል ንዝሰብ ተዛረቡ እንታዩ በረኸትዩ ኩሉ እቲ ድፈጠሮ ንመን ሂብዎ ንአዳም ሂብዎ ንአዳምን ሔዋንን ንሰብ ሂብዎ ባረኾም ይዝብለና ባረኾም እንታይ ኢሉ ባረኽዎም ብዝሑ ኢልዎም ተቀዳማይ በረኸት ፍረዩ ኢልዎም ንምድሪ ድኻ እንታይ ግበሯ ምልእዋ ንምድሪ ምልእዋን ምለኽዋን እግዚአብሔር አምላክ ዝተመስገነ ይሁን በዚህ ጀመረ በረኸት መጽሐፍ ቅዱስና ካብ ምዕራፍ 1 ዘፍጥረት ጀሚርና ክሳብ ራእይ ዮሐንስ ምዕራፍ 22 እንድሕሪናዮ ናይ እግዚአብሔር በረኸት ኢና ነንብብ ናይ እግዚአብሔር በረኸት ኢና ንረክብ ኢየሱስ ክርስቶስ ሰብ ኮይኑ አምላክ ከነሱ ሰብ ኮይኑ ናብዛ ምድሪ መስመጸ 12 ሐዋርያት ይመሪጹ እቶም 12 ሐዋርያት ሓሪዩ ግን ጊዜ ወሲዱ ክንደ ጊዜ 3 ዓመትን ገለን 3 ዓመትን ፈረቃነ ብለና ግን ደሓኔ 3 ዓመትን ገለን ተወሳኽነ በሉ ጊዜ ወሲዱ ምስኦም ይحلፉ ምሂርዎም አሰልጢንዎም ሐዋርያት ገርዎም አሞዳ ተኸፍለም ከሉ እንታይ ዝብለና ክሳብ ቢታንያ ወሰዶም ብለና ናብ ሰማይ ቅድመ ምዕራጉ ክሳብ ቢታንያ ወሰዶም እሞ ባረኾም ከምኡ እንዲ ብለና ናይ ኢየሱስ ክርስቶስ ናይ መወዳእታ ቃል እምበኣር እንታይ እዩ በረኸት እዩ ክጽውዖም ከሎ ሰዓቡኒ ገፈፍቲ ዓሳ ከይኮነስ ገፈፍቲ ሰባት ክገብረኩም እንዳበለ በረኸት እዩ ክፍለዮም ከሎ ድማ ከም ሰብ ማለት እዩ ክፍለዮም ከሎ ባሪኽዎም ብለና አብራኢን ንረኽቦም ቃሎን እዚዩ በረኸት እዩ ናይ መወዳእታ ምዕራፍ እግዚአብሔር አምላክ ዝተመስገነ ይሁን ስለዚህ እግዚአብሔር ድጸዋዓና ንዓይን ዓኻትኩም እንድጸዋዓና ንበረኸት እዩ دحالف سمون حونا فتوي خمر كله ناي እግዚአብሔር ባህሪያት ብዙሓት እዮም አጽብብ አቢሉ ናብ ሸውዓት ተንድሕር ወሲድናዮም ካብአቶም ኣብ ክልተ መቂልዎም ድመቀልን ደይመቀልን ባህሪ አምላኽ እቲ ድመቀል ባህሪ አምላኽ ከምቲ ንሕና ልብና ዘዳለናዮ መጠን ከምቲ አምላኽ ዝደለናዮ መጠን እግዚአብሔር አምላኽ ክህበና ኩሉ ግዜ ፍቃዱ እዩ ኩሉ ግዜ ድልው እዩ ወዶ ኩሉ ግዜ ድልዩ መጽሐፍ ቅዱስ ነዚ ዝነገረና ኩሉ ምዕራፋት ናይ መጽሐፍ ቅዱስን ተንቢብናዮ ነዚ ደረጋግጸልና እግዚአብሔር አምላክ ሰናይ አምላክ ወዶ ሰናይ ማለት እንታይ ማለት እዩ ብደይ ብቂ ዝህብ ማለት እዩ ብደይ ክፍአት ዘፍቅር ማለት እዩ ብደይ ገለ ነገር ካባና ምክንያት ደልዩ ኮነን ብደይ ገለ ነገር ግን እግዚአብሔር ክህበና ናቱ ፈቃድ እዩ እሱ ድልው እዩ አነ ንስኻትኩም እንክንድ ምንታይ ተዳሊና ኣለና እዩ ትሕቶ ደሎ ንአዳምን ሔዋንን ክባርኾም ከሎ እቲ ግዜ ወሲዱ ዝሰርሑ ብቃሉ ዝፈጠሩ ፍጥረት ኩሉ እዩ ሕሊፉ ሂብዎም ኩሉ ብደይ ብቅ ማለት እዩ ሓደ ነገር ግን ኣሎ ኣብ ማእከሎም ሕብረት ምስ አምላኽ ክህልዎም ምእንታን ቃል ኪዳን ዝኣተወሎም ነገር ከም ቃል ዘቐመጠሎም ነገር እንታይ ኩሉ ሂበኩም ኣለኹ እንተርፎ ነዛ ሞትን ህይወትን ተፍልጥ ካብዛኦም ከይትበልዑ ትብል ናይ መጀመርያ ቀሊል ትእዛዝ ናይ እግዚአብሔር ቃል ኪዳን ኣብ መንጎ ሰብን ኣብ መንጎ እግዚአብሔርን ክትከውን ደው ዝበለትኦም ነታኦም ኣይኮነን እግዚአብሔር ኣገዲስዎ ትእዛዝ እዩ ትእዛዝ እዩ ክንድምንታይ ሰብ ንእግዚአብሔር ይሰምዕ ክንድምንታይ ንእግዚአብሔር ይእዘዞ ክንድምንታይ ልቡና በእግዚአብሔር ይቀርብ እዩ ትዘገድስ ነገር እምበር
أشحات أم أكلوا مالو أما أكل جنتيو أقميتون آدم هوانن ناي እግዚአብሔር ድሌት ሓንቲ ኦም ከይትብልዕ ኣይኮነን ሓንቲ ኦም ደፍሬቶ ፍሬ ከይውሰዱ ኣይኮነን ግን ቃል ኪዳን ኣብ መንጎ ሰብን ኣብ መንጎ ኣዳምን ስለዚህ እግዚአብሔር አምላክ ኩሉ ጊዜ ክባረኸና እንታዩ እሱ ድሉ እዩ ፈቃዱ እዩ ናና ፈቃድ ከንታዩ እግዚአብሔር አምላክ ተመስገን ይሁን ስለዚህ ኣብቲ ዘንበብናዮ ቃል ዘፍጥረት ምዕራፍ 1 ዝረኸብናዮ ሓሳብ እንታዩ ንሰብ بارخو انتاي خقبر بارخو كفري كبزح نمدر دما كملأ طرح يكون دما كوننا مونان مالت انتايو كعيا مالتو كحلوة أمدري لما منزبل انسات كله ولا وشت بحر ندزلو انسات عساتات كي ترفع كجزء أنا نسخاتكم من جزاءتكم كوني إكزابير أبزا مدرزي زملا لسنا دلو سمع ملاخ تبارك يخون لذي كبارك الناخلو مسمولو سلطاني هبنا سلطان مال الدماغ تعيز قبرك حلاف النتيو حلاف النت حتى اللو تاخذ قبرو زتوها بكا نجر تدي غير كايو تحتاتي خامالتيو نمنتاي كم زي قبر كايو مبرقة تقرب كتحلو زتوهبك نجر ندحر دربي خايو أبي دربي خايو دبل حتات اللكا مالتي እግዚአብሔር አምላክ ተመስገን بدي سلطان بركتا هبنون እግዚአብሔር سلطان ድማ مس حلافነት እዩ حتى حتاتነት نخت عي زدفعك نخت እዘዝ ዝገብረካ ማለት እግዚአብሔር አምላክ ተመስገን ይሁን ስለዚህ ሰብ ክፍጠር ከሎ እንታይ ነሩ ብሩኽ እዩ زترجم سبا ينبرن أدم يترجمن حتى أتد أمونجو أدمن أمونجو سبن أبا أمونجو أملاخنا أتيو فلا ليو ومنبر مسودة قيو يعنتو بريوس حتى أت مخانود سفلتو مبرك زابير نسب أي رجمن بروخ زنبرسب نمدرك عيان كحلوان زتبهبو أمدر ندلو لما من زبلو خي ترفو انسساتات كاب عبي تسقع من عشتو بحري أو وشت بحر ندلو انسسان كله خجز زتوهبو سب بسنك حاتيات مسودقة تفترت مليسون سب مجنع جميرو زينا حج نريد لنا ببزحنا قرن نجنق علنا هو دو ببزحنا قرن نجنق علنا سب بمزح نجار يجنق كل بركة أملاح كلوا نتبركة دايم مفلات نتبركته دايم مفلات نجنق بمزح نجار له ما حاتيات كند من تاي كفو خم دخون نجاركم دليل نخن جزء تفتيرنا تباريخ ناس تفترت مليسونا عنا خقوت أسرنا بزحك على سنالو جابير أملاح كن سنايو كاب سب قلت صبق نجر كي رأي جننوه أبقدم أملاح كملا لسكلو زقبرو زنبرة موغس رخبة بلنا ننو موغس زرخبة سب نمدحاني ذخون جابير أملاح موغس يهابكم موغس يهابكم أبقدم سبات كتقربو خلقكم نايق زابير موغس أبخاتكم من دحر بزيحو تسخاتكم دقبركم وده حاسبكم وخيكونس أملاخ أبخاتكم ده حاسب ونقر كفتسامي منه أبقدم أملاخ موغس رخبة بلنا تا موغس مركابو اجزاب هير قبر نزبالو نقر بزي مترت أرك قبر تأزيزو كم زحجي نريو دلنا بسماي حنت دبناي رأيين قن ماي كهرمي مو خطلق يموني مركب سرحي روح عند عمد كم دوسة دولي فلتن قن مركب سريحو نا እግዚአብሔር ትእዛዝ ይተአሲሱ ብዙሓት እንዳሰሓቅዎ ነዚ ነገር ገሩ ንመድሓና ኮይኑ ካብኡ ዝተላዕለ ድማ እግዚአብሔር ኣምላኽ በአብርሃም ገሩ ንዓና ደጊሙ ባሪኽና ስም ኢየሱስ ተባረኸ ይሁን ኣብ ዘፍጥረት 9 ከምኡ ይድብለና ከምቲ
نوح أب قدم أملاخ موجس درخبة نأبرام دم بعشر شوعات معراف كن كير كلنا نأبرام እግዚአብሔር تزاربو بلنا نأبرام ترأيو بخمي كم ده ترأيو كون حجي خزارب دليل نأبرام ترأيو أبرام طاوت كاب زملخو عليتيو نእግዚአብሔር زفلت كوينو يكونن ግን موجس رخيو كم نوح مالتي كاب عليت كان كاب هزب خان تفله كبير تزازي ودو تفله خدبها كلخا قليل يكونن كاب تزلمدكايو environment كتوص خلخا أبرام دما لك قمت نوح تتعزز نእግዚአብሔር تأزيزو تفليو نبرخا وتيو እግዚአብሔር አምላክ ድማ ባሪኽዎ ስም አምላክና ዝተመስገነ ይሁን ስም አምላክና ዝተመስገነ ይሁን አብርሃም ወዲ ተስዓንት ሸዓተን ዓመት ምስኮነ ዋው 100 ዓመት ክመል ሓደ ዓመት ምስጎደለ ማለት እዩ እግዚአብሔር ተራእዮ አነ እቲ ኩሉ ዝኽእል አምላኽ ኣብ ቅድመይ ተመላለስ ፍጹም ከአኹን ኣብ ቅድመይ ተመላለስ ፍጹም ከአኹን ኪዳነይ ኣብ መንጎይን መንጎኻን ከقوሜ ኣዝየውን ከብዝሓከ ዝብል ቃል ተዛሪቡ እግዚአብሔር አምላክ ተመስገነ ይሁን ባሪኹ ዘይውድኦ ምሕረቱ ዘይውዳእ ናይ እግዚአብሔር መንፈስ ኣብ ልዕሊ አብርሃም እዚ ቃል መጺኡ ለእግዚአብሔር ደይፈልጥ አብርሃም ካብ ዓሌቱ ተፈልዩ እግዚአብሔር አምላክ ተዛሪቡ አሞንጎይን አሞንጎኻን ቃል ኪዳን ቀሊል ቃል ኪዳን አይኮነ ነቲ ንአዳም ዝተዋሃበ ቃል ኪዳን እዩ ዘሐድሶ ደሎ እግዚአብሔር አምላክ ስሙ ብሩኽ ይሁን ስለዚህ ተቀዳማይ ኪዳን በአዳም ፈሪሱ ናብራም ድማ ከም በሐድሽ ንሰብ ክዕራቕ ስለዝደለ እግዚአብሔር አምላክ አሞንጎይን አሞንጎኻን ቃል ኪዳን አትለኹ ኢልዎ ኢየሱስ ክርስቶስ ጎይታ ግን ምስኡ እንታይ አለው ትእዛዝ አለው ንአዳም ዝተዋሃቦ ትእዛዝ ቀሊል ይነሩ ካብታኦም ኣይትብላዕ ሳጥራሐ ነራ ንአብርሃም ግን እንታይ ድማ ዝብል ቃል ተዋሂብዎ እቲ ትእዛዝ ኣብ ቅድመይ ተመላለስ ፍጹም ከኣ ኩን ሰብ ከመይ ገይሩ ፍጹም ክኸውን ይኽእል ናይ እግዚአብሔር መንፈስ ተደይ ሓጊዝዎ አብርሃም ከም ጽድቅ ዝተቆጽረሉ እንታይ እምነት ጥራሕ በእምነት ንእግዚአብሔር ሕራ ኢሉ ሙፁ እሳ ከም ጽድቅ ዝተቆጸረትሉ እምበር አብርሃም ጽቡቕ ግብሪ ስለ ዝገበረ ይኮነን ወይ ድማ ጽቡቕ ግብሪ ክገብር ዝኽእል ሰብ ኮይኑ ይኮነን እግዚአብሔር አምላክ ዝተመስገነ ይሁን ለዚህ ንሰብ ሙሉ ምስ ፍጥረቱ ኩሉ ክድምስስ ሓሲብዎ ዝነበረ እግዚአብሔር አምላክ ብኖህ ኣቢሉ ምሕረቱ ክሳብ አብርሃም በፂሑ በአብርሃም ገሩ ድማ ክሳብ ኢየሱስ ክርስቶስ እግዚአብሔር አምላክ ዝተመስገነ ይሁን ኣብ ዘዳግም ከም ዝድብል ቃል ኣሎ ምዕራፍ 10 ፍቅዲ 8 ሕፅር ኣብል እየ ዝዛረብ ዘለኹ በታ ጊዜ እቲኣ እግዚአብሔር ንነገድ ሌዊ ታቦት ኪዳን እግዚአብሔር ክጸውር ኣብ ቅድሚ ገጽ እግዚአብሔር ድማ እንታይ ክኸውን ክቐውም ንዑ ከገልግል ክሳዕ ሎሚ ድማ ብስሙ ክምርቕ ክባርኽ ንነገድ ሌዊ ሓረዩ ብለና ዝተሓረየ ህዝቢ ኢየሱስ ክርስቶስ ጎይታ ክሳብ ኢየሱስ ክርስቶስ ዝመጽእ ነገድ ሌዊ ጥራሕ እዩ ኣብ ቅድሚ ኣምላክ ክቐርብ ስልጣን ካብ እግዚአብሔር ዝተዋሃቦ ናይ እስራኤል 12 ነገድ እዮም ደለው ግን ናይ ሌዊ ነገድ ካልእ ስራሕ ኣይነበሮን ንእግዚአብሔር ከገልግል ኣብ ቅድሚ እግዚአብሔር ክቐውም ደው ክብል ነቲ መስዋዕቲ ክዓጥን ሓዊ ከይጠፍእ ለይትን መዓልትን ክሕሉ ናይ ሰባት ጾር ተሰኪሙ ኣብ ቅድሚ ኣምላክ ክቐርብ ንሰባት ክባርኽን ክምርቕን ናይ እግዚአብሔር ድምጽ እንዳሰምዐ ንሰባት ክሕልፍ ስልጣን ዝተዋቦ ናይ ሌዊ ነገድ ጥራሕ እዩ ኣገልጋሊ እግዚአብሔር ክኸውን ኣገልጋሊ እግዚአብሔር ክኸውን ንህዝቡ ድማ ከገልግል ንህዝቡ ክመርሕ
እግዚአብሔር አምላክ ዝተመስገነ ይሁን ስለዚ ሌዊ ካብ ነገደ እስራኤላውያን ተሓሪዩ ተመሪጹ ኢየሱስ ክርስቶስ ጎይታ እዩ ንዑ ድማ እዩ ኢየሱስ ክርስቶስ ምስ መጸ ዝፈጸሙ ሓደ ሰብ ሓደ ዓሌት ኣይሓርየን ንዓለም ክወርስዋ ንዓለም ክወርዋ ምእንታን በትሱ ዝመሃሮ ትምህርቲ ዓለም ክትጥልቅለቅለቅ ብድሓን ክበጽሕ ናይ ወንጌል ትምህርቲ ኢየሱስ ክርስቶስ ን12 ሐዋርያት እዩ መሪጹ 3 ዓመትን ፈረቓን ምሂርዎም ብግብርን ብቃልን ቃል አምላክም እዩ ዝብለና ብምንታይ ብግብርን ብቃልን ምሂርዎም አሰልጢንዎም ኢየሱስ ክርስቶስ ጎይታ እዩ ስለዚ ኢየሱስን ሓሪዶ ሓሪዩ ብዙሓት ተማሃሩ ዝነበሩ ሊቃውንት ዝበሃሉ መጽሓፍ ዝፈልጡ ካባቶም ኣይሓርየን ሰብ ብርእሱ ክመካሕ አይደለን ኢየሱስ ክርስቶስ ጎይታ እዩ ሰብ ብርእሱ ክመካሕ አይደለን እቲ ዝመካሕ በእግዚአብሔር ይመካሕ ይብል ቃል አምላክ ወዶ አነኮ ዝብልዎ ነገር ኣብ ልቦም ዘይብሎም ተራ ዝተባህሉ ለይማንስ ካብኣቶም እዩ ሰብ መሪጹ 12 አሰልጢኑ ንዓለም ድማ ክወርስዋ ዝገበር ኢየሱስ ክርስቶስ ጎይታ እዩ 12 ሐዋርያት መሪጹ አሰልጢንዎም بدحر إيدو باريخو أبي يروساليم كتصنحو معدوهم كساب منفس تملؤو كابي يروساليم انتاي قبروا إلوهم كي توصوا إلوهم أي توصوا تصنعكم تصنحوا إلوهم قازع عاتيهم يصليوا نرم يصبوا نرم منفس قدس كساب دمتس قال يسوس كريستوس دهابهم تسفى كساب دفتسم أنا انتخدكو حشكم اتدزنانع منفس اتدذكركم منفس كلكلكم يخسدلكم يدبلك على الأملاك كساب دفتسم من تاي قبروا نرم أبي يروساليم هايوصون يسوس كريستوس قويتايو بدحريو منفس قدس مسمت أجن عالم وريسهم نزي وانجيل كساب حجي مولو عالم زنقر دلو يسوس دقي مخمل لسيو زيو تسفانا أنا نسخو من أمنو نزق عليو تسفال لنا خمتم تسفا زي بلوم مسكينات هيكونان تسفال لنا ودو نزي تسفا حيزنا إنا دمان وانجيل كننقر حدري كبهوارات ناب كالوت أبوتات كبابوتات ناب ولدو اندات محالفة أبا نازبت حدري أباين أباخاتكم من زودق حدري نحن دمان نتحدري ريلي مالتيو قويا حيزنا نتي حدري كان محالف قدنة لنا مالتيو يسوع كريستوس قويتايو سلازي يسوع كريستوسون أقلقلتي مريزيو حاريو أب إفيسون كم زد بالقالالو إتب منفساي بركة زبلة بكريستوس غيرو أب سماي زبارخنا أملاخن أبون يسوع كريستوس انت يخون بلنا بروخ يخون أنا نسخاتكم من أب سماي أقدم لنا تباريخنا بمنتاي بمنفساي بركة نايسقا بركة يكونن نزبل دلخ بمنفساي بركة إذا حساب أملاخ فزوميو نايزل عالم هيوت كهلونا سقاي زبلع دمي ستين نايزل عالم هيوت الله تنبر كتو أي موتني دبل يسوع كريستوس أبز مدرزي تمالي توليدنا لو من نيرنا صباح نخيد أيكونن إزي نايدن كون نابرا نربرلو نقويتان دا خبرنا نحلفلو اتحدر تقبلنا نما حلفلو مقد إمبري ناتين ناتاتكمن هيوت أبي إيد أملاخ تمعكو ذي عدالة أب سماعت تمعكو بعدالة مس يسوع كريستوس أبي يمان أبا يزلا نايزل عالم هيوت يدلنا نزي نايزل عالم هيوت تنحنا بقويتا يسوع كريستوس درخبنا يو هيوت نخالوت كننقر بروخات ولدو زبلنا نزيو نخالوت كننقر حنتو يكزمر كلو ولا بصلوت كلنا ولا حنت دفرحنا نقر يلن تدفرح قويتا وسيدو ويو موت يدفرح نرو نايزل عالم موت ودو تنايزل عالم موت جن بقويتا تسعيرو نعين أخاتكم من استوهبنا هيوت نايزل عالم هيوتيو أبزا مدرزي كم توم كالوت كنحل فينا ياتم زيا
ناي دنكوان هيوتنا معاس كم نحلف أين فلتن جن كنحلف كلنا نقويتان داخبرنا خنحلف إزي حساب أملاخ يسوع كريستوس قويتايو سلازي بمنفساوي بركة تتباركنا بروخات ولدو أنا بروخي اسكبلو بس أنا بروخي سبا يكونن بارخني أملاخي بارخني كتب منفساوي بركة زبارخنا عبو قويتانا يسوع كريستوس سمو بروخي خونيلو نعين عخاتكم من زبارخنا اجزابير أملاخي يسوع كريستوس قويتايو أبلوك أسار 4:5 دبرالو يسوع كريستوس تزاربو قال انتهي له يتزاربو معراف 4 أفقد 10 شومن تدلع لدخاتات كبسروم سلازق أبعني مانيو اجزابير أملاخ قبيو الإخوة منفس اجزابير أبلع عليو نمرخات كملس نعورات كمرأي نقفوعات كأم موزع حرا كسبخ حريتي عمت اجزابير يلوالو حريتي عمت اجزابير زهابو قبعات يسوع كريستوس سب كوينو خمالالس كلو نزك قبرخ قبريو اتن عمتاتو حرويات زخونا عمتاتين مناداتنا يمودعتا جيزينا يسوع كريستوس كمهر كلو نهارات طرح يكونن زمهر زنبه نبزحات سبات اندات أكبو يمهر نرو من هالبات سبات كي تفلتهم زبلع دليم كخونو خليم زمزو كي تفلتهم كاب حمامهم كفوسو طرح دليم نابزا مدراوي دلا سقا فوسخ رخبو يسوع كريستوس قلنا نايزل العالم هيوت يذهبهم زنبر نايزل العالم هيوت ندخاتات كبسرو انت عينت بسرات نايزل العالم هيوت وانجيل بسرات واو نزحد رزينا نحن تقبلنا دلنا انبار تبقيتا بإيسوس كريستوس زرعنا أيو فقر أحملا أباينا بخاتكمن كسرح الزخيل تقويتا زقبرو نحنا خننقر قويتا كل ساعة قبرالو نحنا لما كل ساعة خننقر دالي نعندنا زميرنا عنتوي قويتا يقبرالو ودو قويتا يقبرالو دواي بلن بأيك قبر فتو بأخاك قبر فتو بأخيخ قبر فتو فقعدنا قن دعمت عملاخ يكونن إني خوخ نبلو دلي يسوع كريستوس قويتايو عبروميو نزق علي تبلنا كنصلي خلنا دفرحنا نقر انتهالو تبل أملاخ مسانا خاب كونس من يزق أو من نابل أملاخ مسانا خاب كونه من يزق أو من نابل من هالبات زي باولوس يصحيفنا يول صحيف ويلنا عند حرام بيبنايو كم سبكم قصرو نخلينا قنق على أملاخنا عين عقاتكم نستوهبنا كساب مودأتا أنا مساخم ألخو زبلا نا يسوع كريستوس قاليو باولوس دقيمو تزاربو قال أيكونن أنا مساخم كساب مودأتا عالم ألخو زبرتع قاليو سيطان ببزح نقر كفتاتنا ناخلتو وا دواي بلنيو قن تساعيرو يو أم مسكال تساعيرو أسنان داي بلوز أم بسا أخوينو دلو أم بسا برحو دمسو تسمع كاللخا يسنبدك يواني كم سب كن سنبد نخلينا كن فرح نخلينا قن توانا دلو حياليو يتأباينا باخاتكم من زحادر منفس كدوس نزيه نقرنا منفس أي تزحلو بلنا قال أملاخ منفسنا تديزي حيلو حيل أملاخ أبانا خند منتاي برتوع كم دخونا كنفلت راح يكونن كنزاربو كنقبرون يخلنا بيننا ولا حنتي ناتين بلو نقر يبلنا قويتا مسانا قن برتوعاتي قبرنا يسوع كريستوس قويتايو اتنا أبراهام أي تفرح والتقى أنا إيه عسبقى أزيوخ بزيحو زبلو قال أملاخ أبانا بخاتكم من حجون هياويو أجوها يزبل دلوك على أملاخ كل ساعة كنبرتع كل ساعة بقويتا كنبرتع بخالا يكونن كل ساعة بقويتا كنبرتع أجوها خبال الناس نمنتين أنا نفرح
كابت حيال زتلعل يتحيال مسانا سلدلو أنا نسخاتكم من حيالاتنا كابت برتع منفس أملاخ زتلعل أنا نسخاتكم من منفسنا برتع حدث فقدنا طرح نجز أيو نرسنا خي كونس نقويتا طرح ننبر نقويتا ندحرا قدمنا أيو تقول زدلينا نجر قويتا ندامل لعلنا ندارأنا أيو إنا نخيد السو يقبر نحنا ننقر ندابل التزمرنا رعنتوي مستزد الخو قال سلاز خدي منفس قدوس كند من تاي تحزنا غم دله درجا قصلي ولا بتصلوت كصلي خلص دفرحنا نجر يلبون أملاغ مسانا يسوع كريستوس قويتايو حريات ولدينا حريات ولد نزو وانجيل كننقرينا تتصوعنا نزو وانجيل كننقر أملاغ زبارخنا نخال نقر يكونن برختنا مفلات قنا قداسيو أنا بروخي خنبل اتبرختنا دما كننقر نخال أوتون كنبارخ اتزعابي برخت وانجيليو كندمنتاي اجزعابير كم دفك أرنا فقرو دما أمسكال بودو بيسوس كريستوس قرو كم در آينا بعينتنا يرآنا يونغن بمنفسن يسوس كريستوس كهرم كقرف طوف قبلولو دمو خفسس رينا يوئنا بمنفسنا نريو قالوا آمنا إنا دحينا نبل دلالا ودو بمنفسن دحر درآنا يوطع فقر أملاخ نخالوت كننقر حدر خوهابنا خلو حراين نخوخ نبل ناتين ناتاتكم من حلافنتيو سلطان توهيبنا جن حلافنت ذلوا سلطانيو نزخ نردع كل جزء بركة توهيبنا يو جن بركتنا خنفلت بركتنا دما كننقر كنأوج تدعابه بركة وانجيل يسوع كريستوس قال نقرا يكونن زابير أملاخ تمسكن يكون قدما بيتروس معراف كلته نزق علي زبنا نسخاتكم جنا دقنت تي أبس المات نابت زقرم برهانو كابس المات نابت زقرم برهانو زسوعكم مأنتي كتنقرو زي أقول لك زي أستوعلوا كابس المات نابت زقرم برهانو زسوعكم مأنتي كتنقرو انتهينا ننقر እግዚአብሔር ዝንዝን ገርልይ بقبر زقلص አለው بقال دما زقلص አለው ዕድል ተረኺብና ነቲ ዕድል ክንጥቀመሉ ዕድል ተረኺብና ንመን ከነርኢ ንኢየሱስ ክርስቶስ ከነርኢ ነቲ ዝተቀበልናዮ ንጣዕምናዮ ፍቅሪ ክንገልጽ ንኸነርኢ ዕድል ተረኺብና ከነርኢ ክንዛረብ ክንነግር ነዚእና ድሒና ይሕዋቴ ሕሩያት ወለዶ ብለና كابت صلمات نابزغرم برهانو تصوعكم انت ክትነግሩ ሕሩያት ወለዶ ናይ መንግስቲ ክህነት ካህናቲና أقدمكم መንግስቱን ጸድቆን ድለዮ ካለ ሁሉ ክስዕበኩም ይዝበለ ኢየሱስ ክርስቶስ ኣብቲ መንግስቱ ካህናት ኮይና ክንዓይ ይጸውዕና ሕሩያት ወለዶ ክንኮኑ ሓደ ወዱ ኢየሱስ ክርስቶስ መይቱ ብዙሓት ولدو خنكونو سلازدالي بوخرنا بسما يالو نحنا دما خنسعبوينا يسوع كريستوس قويتايو لذي أم منغستو كهنات قدوس هزبي تريت أملاخ تخون هزبي كتكونو كما يزبال عدل يتوهيب النادلو كما يزبال عدل زقرم عدل منا من تيز نبرنا ولا حنت نقردي نبرنا بقبرنا موتات زنبرنا أبدق الصلمات ودقنا زنبرنا مسمتنا كوانا بيكم نخيد دين فلت زنبرنا صلى يسوع كريستوس موتن تنسعين جن أنا نسخاتكم بهوت دويلنا نبرا لنا دويلنا بز مدرخن ملالس كلنا نيسوع كريستوس كنري تفقرو خنقلص سوت راح يوتاوعيتنا ጸጋይ ይብዛሐልና እግዚአብሔር አምላክ ሰናይ ሌዊ ክንኮኑ አገልገልቲ ክንኮኑ ኣብ ሓድሽ ኪዳን ዓይቲ ክንከውን ኣብ ቤቱ ክንመላለስ እግዚአብሔር አምላክ ዝሓረየና በረኸት አምላክ ክንነግር እዩ ስም አምላክ ዝተባረኸ ይኹን ንሐዋርያት ኣብ ሉቃስ 14:5 አንተ ይዝበልኩኹም እንታይ ኢሉዎም ሓይሊ ሐሳብ እትለብሱ ኣብ ከተማ ኢየሩሳሌም
ጽንሑ ኢልዎም ጽንሑ ማለት ኣብ ሓደ ቦታ ደው በሉ እዩ ጽንዑ ማለት እዩ ንብዘሎ ቃል ኢየሱስ ሒዞም ክሳብ መንፈስ ቅዱስ ኣብ ማእከሎም ዝወርድ ንኣምላኽ እናወደሱን እናኣመስገኑን ከዓ ኩሉ ሰዓት ኣብ ቤት መቕደስ እንታይ ይገብሩ ነበሩ ይነብሩ ነበሩ ኩሉ ሰዓት ንኣምላኽ እናመስገኑን እናወደሱን ኣምላኽ እዚ ንገረልና እንዳበሉ እግዚአብሔር ኣምላኽ ጻድቅ እዩ እንዳበሉ እግዚአብሔር ኣምላኽ ዓቢ እዩ እግዚአብሔር ኣምላኽ ቅዱስ እዩ እንዳበሉ ትን እግዚአብሔር በትሱ ዝገለጸሎም መንፈሳዊ ምርአይ መንፈሳዊ ምግላጽ ክንድምንታይ እግዚአብሔር ዓቢ ምዃኑ እንዳተኣመኑ ንእግዚአብሔር እንዳምለኹ ጸኒዖም ነበሩ ብለና ስጋብ መንፈስ ቅዱስ ዝወርድ ማለት እዩ ሕዋቲ ኣብ ቤት ኣምላኽ ክንጸንዕና እግዚአብሔር ሓሳብ እዩ ኣብ ቤት ኣምላኽ ክንጸንዕ ጎይታ በዚ ይኹን በቲ ክዛረበና ዝደሊ ነገር እንድሕር ሃልዩ ተቀዳማይ ዝዛረበና ኣብ ሕብረትና እዩ ኣብ ሕብረትና ደው ክንብል ዋላ እንዳተናጎጽና ይኹን ዋላ ከይጣዓምና እንዳኾርኮሓና ይኹን ግን ፍቅር ኣምላኽ ንሪኤሉ ቦታ ኣበይ እንድሕር ኢልኩም ኣብ ቤት ኣምላኽ እዩ ኣብ ቤት ኣምላኽ ጸኒዕና ደው ክንብል ደሊ ኣብ ድኻምና ክንሰሓብ ከይኮነስ ካብ ድኻምና ክንብርትዕ ዘኽእለና ኣብ ቤት ኣምላኽ ደው ክንብል ከለና እሞኒ እዚ ጽንዓት እዚ ኣብ ማእከልና ክኸውን እግዚአብሔር ኣምላኽ ደሊ ጸላኢ ሕብረት ከህልወና ይስለሊ ንጎ ቁርስ እንዳበላዕኩስ ታ ቴሌቪዥን ተወሊዓ ነራ ናይ ጆይ ኤስቶን ትውድእ ኣቢላስ ናይ ኣኒማልስ ስታያትራ ነራ ኦ ኪድስ ትብል ናይ እንስሳት እጂ ብዙሓት ከምዚ ጤሌበዱ ዝመስሉ ኣብ ማእከል ጎልጎል እንዳጎዩ እዮም ትኸዱ 35 ማይል ፐር ኣወር ዝጎዩ እንስሳታት እጂ ካብ ማእከሎም ግን ጸላኢ እንታይ ዝገብር ሓደ ይኽፈል ዝደሊ ሓደ ክፈል ይደሊ ብሕብረት እንድሕር ኮይኖም ከጥቅዖም ኣይክእልን በዚ መጽእ በቲ ኸይድ ፋሕ ክብሉ ምእንታን ሓደ ክፍለ ከሎ ግን ንዑ ኸጥቅዕ ቀሊል እዩ ጸላ ድማ ከምኡ ክገብረና ዝደሊ እታ ሕብረት ደው ከይትብል እታ ሕብረት ክትብተን እታ ሕብረት ኣብ ኣምላኽ ከይትጸንዕ ብዙሕ ምኽንያት ደምጽእ ወይ ተሳዒሩ እዩ ላይ ናብ መስቀል ግን ድምጽ ኣለዎ ጸላኢ ድምጽ ኣለዎ ከም ዝጓዘም አንበሳ ዓው ደበለ ድምጽ ክስምዕ ክእል እዩ ክነኽሰና ግን ኣይክእልን እዩ ኣብቲ ሕብረት ኣምላኽ ደው እንድሕር ኢልና ክንወድቕ ዕድል ተደሂብናዮ ኣይንጸድፍን ክንወድቕ ዕድል ተደሂብናዮ ኣይንጸድፍን ነዚ ኣብ ልበይ ዝመላለስ ተሎ ሕብረትና ክንሕሉ ዓቢ ሓላፍነት ኣለና ሕድር ኣለና ንርእስና ክጥዕመና ከይኮነስ ነታ ማሕበር ክጥዕማ ንርእስና ክጥዕመና ደይኮነስ ፍቃድ ኣምላኽ ክንፍጽም ትድኣዘዘና ክንፍጽም ዘኽእለና ጸጋ ኣምላኽ ክውስኸና ምእንታን ክበዝሓልና ምእንታንሲ ኣብቲ ሕብረት ደው ክንብል ናህና ሓላፍነት ኣለና ፍቃዱ ክንፍጽም ንርእሰይ ከይኮነስ ጎይታ ንዓኻ ክነብር ዝበልናዮ ቃል ብምንታይ ድፍጸም እንድሕር ኢልናዮ ኣብ ማእከልና ብዘለና ሕብረት ምስ ቁስልና ንኹን ድሓነ ንምጻእ ግን ኣብ ቤት ኣምላኽ ምስ ቁስልና ንኹን ነቲ ሕብረት ንሓልዎ እዚ ጎይታ ዝደልየና ደሎ እግዚአብሔር ኣምላኽ ዝተመስገነ ይኹን ንጸላይ ዕድል ኣይንሃቦ ፋሲጋና ኢየሱስ እዩ ፋሲጋና ኢየሱስ ክርስቶስ እዩ ከምቲ ስጋ በሊዖም ኣቦታትና ኣብ በረኻ ዝተረፉ ናይ እግዚአብሔር ሓሳብ ኣብ በረኻ ክንተርፍ ኣይኮነን ንዘለኣለም ምስኡ ክንነብር እዩ ናይ ዘለኣለም ህይወት ክህልወና ሓደስ ኣብ ህልውና ኣምላኽ ጥራሕ ጸኒዕና ትእዛዛቱ ንሓሉ ኣብ ማቴዎስ እንዳወዳእኩ ያ ማቴዎስ 25 ነው 28 ከምዚ ድብል ቃል ኣሎ ኢየሱስ ክርስቶስ ምሂሩ ምስ ወድአ ንሐዋርያት ነዚ ይነግርዎም ኩሉ ይዕጢቕዎም ምስ ወድአ ሓደ ትእዛዝ ሂብዎም ኪዱ ክንከይድ ጎይታ ዝደልየና ኪዱ ኢልዎም
نخلم أحزاب بسم أبون ودن منفس قدوسن ناتمكم زأززكم كله خحلو نامهاركم دك مزامرتي قبروا إنه أنا كسام ودعت عالم كل جزء كل معالتي نساخاتكم إيه قالوا أمون يسوع كريستوس قويتاي تسفال لنا قويتا كملسيو أبتقالوا طرح تصنعنا نتصبيو أبتسو ذهابنا بوتا دلدلنا دوك نبل دلي نزت راح ندحر تصبينايو قويتا خلنايو ويمصعاتو خنرئينا ويدما نحنا وناب قويتا باهيلنا خنكيدينا يسوع كريستوس قويتايو كخلنايو كلها نادق مزامرتكم كوينا تصوينا دلنا إذا بيت كريستيان تدال ودلا تمرتون نابزي كمرحنا زخيل نابزي كمرحنا زخيل أنفس تحزنا من البات حزير كخون خيليو ويتنكف أبيلنا خنكيد نخيلنا جن ندام عبالك خيديو ندام عبالك خيد ما ناتي ناتاتكم من عبي حلاف النتيو درسنا خنعكب أبتقالو خنصنع كنا معبلو ناتي ناتاتكم من حلاف النتيو إذا أيوزي كجمريو بيت كريستيان حلاف النتا هتوسديا نحنا دما ناير اسن حلاف النت كنوسد تدالينا خنمص كنمهر ملسنا دما خنا معبلونا تتمرتي حدر خبلكم فتو يسوع كريستوس غويتايو لذي እንዳወዳእኩ ከሕፅራ ከለኹ ወይም ከተቃሎ ከለኹ እግዚአብሔር ናይ መጀመሪያ ቃሉ ንሰብ ዝሃቦ እንታዩ በረኸት ይልና ንአዳምን ሔዋንን ባሪኽዎ ኢየሱስ ክርስቶስ አብዛ ምድርዚ ከም ሰብ እንዳተመላለሰ ስርሑ ወዲዮ ፈጽሞ መስከደ ቅድሚ መኻዱ ነቶም ሐዋርያት ክሳብ ቢታንያ ወሰዶም ብለና ወሲዱ ድማ ባረኽዎም ኢየሱስ ክርስቶስ ጎይታዮ አነ ንስኻትኩምን ብሩኻትና ንበረኸትና ተጸዊዕና ዘለና ከምትን አዳም ድጸውዖ ከምትን አብርሃም ድጸውዖ ኣብ ሓድሽ ኪዳን ድማ ኢየሱስ ክርስቶስ ንሐዋርያት ድጸውዖ አነ ንስኻትኩም ድማ እግዚአብሔር አምላኽ በመንፈሱ ጸዊዕና በቃሉ ተንከፍና ልብና ተረቲዑ ናብ ጎይታ ድመጻና ጽዋዕ አምላኽ ሰሚዕና ኢና እዚ ጽዋዕ ድማ ናብ ሓደ ነገር እዩ ከወስደና ዝደሊ ኩላህና አገልገልቲ እግዚአብሔር ክንከውን አገልገልቲ ኢየሱስ ክርስቶስ ክንከውን ሊቀ ካህናት ክንከውን ዝተጸዋዕና ህዝቢና ሕርያት ወለዶ ካብ ደገርም ድቅድቅ ጸልማት አውፂው ናብ ዘገርም ብርሃን ዝወሰደና ንኽንነግር እዩ እንታይ ኢና ክንነግር ወንጌል በቃልና ወንጌል በግብርና በህይወትና እግዚአብሔር አምላኽ ይደግፍኩም እግዚአብሔር አምላኽ ይርዳአኩም ንዓይ ዝረድ አምላኽ ንዓኻትኩምን ክረድአኩም ከም ዝኾነ እሙን እዩ በክርስቶስ ኢየሱስ ኩላህና ብሩኻት ኢና ተባሪኽና ኢና ነዚ በረኸት ድማ በረኸት ወንጌል ሕድሪ ተቀቢልና ነመሓለፍ ሕሩይ ወለዶ ምዃንና ክንአምን ክንፈልጥ በረኸቱ ዝፈልጥ ሰብ በረኸቱ ክነግር ንድሕሪት አይብልን ናይ እግዚአብሔር በረኸት ድማ ይህብትም ብለና ወዶ ይህብትም ሓደ እኳ ይስታየብሉን ያ ኢየሱስ ክርስቶስ ኣብ ምሳሌ ደላ ታቃል ትንክ ምሳሌ 10 ደላ ቃል ንዓኸም ብበልኩም ኸውዴ لكن كم مكبوب هذا لا مثلا ኢየሱስ ክርስቶስ ጎይታዮ ነው ምሳሌ አይደለ በረከት እግዚአብሔር የህብትም ሽጋሩን ገለ አይወስኸሉን ካብ እግዚአብሔር ሽጋር ተወሰኸ ነገር የለም ክባረኽ ከሎ ንጹህ በረከት ጽሩይ በረከት ፍጹም ተኾነ በረከትና ክንፈልጥ ግን ናተናታትኩምን ግደዩ ሓላፍነት ዝተዋሃቦ ሰብ ድማ ምስልጣን ይተዋሂብና ሞኒ ነዚ ስልጣንና ክንጥቀሙ እግዚአብሔር አምላኽ
يردانا يدقفنا ودي الله دوي الله خنصلينا. هاليلويا هاليلويا. بروخات ولدو بروخات ولدو እግዚአብሔር አምላኽና መስክነካ ኣለና ስለዚ ቃልካ እዚ ትኹል ዝኾነ ቃልካ ውሽጥና እግዚአብሔር አብ ሕያው ክኸውን በመንፈስካ ድማ ደቂምካ ትዛረበና ስለዘለኻ ካብ ጸሎት ጀሚርና ወእግዚአብሔር አምላኺ አነ መሳኹሜ ኣይትፍርሑ ዝበልካ ቃልካ እሙን ምዃኑ ክንእመኑ እትስኻ ዝባርኽካና በረኸት ክንፈልጥ ካባኻ ዝኾነ በረኸት ድማ ገለኳ ሽጋር ከም ዘይብሉ እግዚአብሔር አቦይ ሕዋስ ከም ዘይብሉ ክንእመን ብሩኻት ወለዶ ምዃንና ክንፈልጥ እግዚአብሔር አምላኺ በወድኻ በኢየሱስ ክርስቶስ ኣብ መስቀል ብዝተኸፈለ ዋጋ ዓዲካና ነዚ በረኸት ክንፈልጥ ድማ ደቂምካ ተዘክረና ስለዘለኻ ነመስግነካ ኣለና። ኣነ ብሩኽ ወለዶ እየ ድብል ስምዒት ኣብ ውሽጥና ጥራሕ ከይኮነስ ብመንፈስ ድማ ሕያው ኮይኑ ብኣና ክግለጽ ኣብ ሂወትና ክግለጽ ብግብርና እግዚአብሔር አቦይ እስኻ ክትመስክረልና ሰባት ድሪእዎ እግዚአብሔር አምላኺ ግብር ፍቕርኻ ብኣና ክግለጽ እዚ ጥራሕ ኣይኮነን እግዚአብሔር አቦይ ኣብ ትስኻ ትህበና ዓድል ኩሉ ኢየሱስ ክርስቶስ ክንገለጽ ፍቕርኻ በቲ በኢየሱስ ክርስቶስ ዝተኸፈለ ዋጋ እግዚአብሔር አምላኺ ዋጋ ወንጌል ንሰባት ክንነግር ጽውዓት ምዃንና ክንፈልጥ እግዚአብሔር አቦይ ስለተዛረብካና የመስግነካ ኣለኹ። ክብሪ ሁሉ ንዓኻ ይኹን እግዚአብሔር አምላኺ ባሪኽካና በረኸትካ ድማ መወዳእታ የብሉን ፍጹም ዝኾነ በረኸት ስለዝባረኽካና የመስግነካ ኣለኹ። ሓይሊ ባና ድማ እግዚአብሔር አቦይ መዓልቲ ክወስኽ እዚ ጸጋኻ ክበጽሓልና ንጽልይ ኣለና። ጸላኢ ደዋ የብልኑን ካብ ምፍርራሕ ኣብ ቅድሜና መዕንቀፊ ደው ካብ ምባል ኣይሓድግን እዩ። እቲ ደሳግር መንፈስ ግን ኣባና ምህላው እግዚአብሔር አቦይ ኩሉ ሰዕ ክንዝክር ብመንፈስካ እቲ ዝዘክረኩም መንፈስ ክሰደልኩም የዝበልካ ቃል እሙን ምዃኑ ኣብ ውሽጥና ዝተሓትመ መንፈስካ ድማ እግዚአብሔር አቦይ ኩሉ ግዜ ኸበርትዓና ገለ ጸገም ክገጥመና ኸሎስ ኣብ ርእስና ኸይኮነስ ኣባኻ ክንወከል ናባኻ ኸነማዕቁብ ዘእክለና ሓይሊ ክበዝሓልና ጸልይ ኣለኹ። መንፈስካ እግዚአብሔር አቦይ አይዝሓል መንፈስካ ማእከልና አይዝሓል ወመንፈስ ቅዱስ ነመስግነካ ኣለና። ተተሓሕዝ መንፈስ እስኻ ኢኻ ክብርን ምስጋና ንዓኻ ይኹን ክብርን ምስጋና ንምሳኻ ይኹን። እግዚአብሔር አምላኽ ተመስገን። እግዚአብሔር አምላኽ ይባረክኩም ብሩኻት ኢኹም ንበረኸት ዝተመረጽኩም ሕሩያት ወለዶ ኢኹም ተባሪኽኩም ንበረኸት ኩኑ ተባሪኽኩም ድማ ንበረኸት ኩኑ እቲ በረኸትኩም ኣብ ቅድሚ ኣሕዛብ ይርአ ኣብ ቅድሚ ሰባት ይርአ ተዛሪብኩም ጥራሕ ደይኮነስ ንዓኹም ሪኦም ድማ ሰባት ናባኹም ክመጹ እንታይ ዓይነት ፍቕሪ ኣብ ውሽጥኹም ዘሎ ክብሉ እቲ ስኻትኩም ዝጠዓኩምኩሞ ፍቕሪ ባዕሎም ሓቲቶም ክርድእዎ እግዚአብሔር አምላኽ ንዓኹም ይባርኽኩም ንበረኸት ኩኑ ካብ ክፉእ ድማ ይኸውልኩም እቲ ክፉእ ኣብ ልዕሊኹም ስልጣን ኣይሃልዎ ምውፃእኩም ምእታውኩም ኩሉ ዝተሓለወ ይኹን። እግዚአብሔር አምላኽ ናይ ፍቕሪ አምላኽ ምዃኑ እግዚአብሔር አምላኽ ናይ ጸጋ አምላኽ ምዃኑ እግዚአብሔር አምላኽ ናይ ሰላም አምላኽ ምዃኑ ኣብ ህይወትኩም ይገለጽ። እግዚአብሔር አምላኽ ይባረክኩም። ናይ እግዚአብሔር አብ ፍቕሪ ናይ ወዱና ኢየሱስ ክርስቶስ ጸጋን ሰላምን ናይ መንፈስ ቅዱስ ሕብረትን ሓድነትን ኣብ ማእከልና ይብዛሕ። እግዚአብሔር አምላኽ ይባረክኩም። ወዲና ኣለና ሰላም ተባሂልና ክንከይድ ኢና።